ሃሌሉያ ጂሰስ። ሃሌሉያ። ሃሌሉያ። ኢየሱስ ዓብዩ። ሃሌሉያ። ሃሌሉያ። ፕሬዝ ጋድ። ዎው፣ ሃሌሉያ፣ ሃሌሉያ፣ ሃሌሉያ። ሄይ፣ ሄይ፣ ሃሌሉያ። ኢየሱስ ኣብዚ ኣሎ። ሃሌሉያ። ናይ እግዚኣብሔር መንፈስ ኣብ መንጎና ኣሎ። ጎይታ ይመስገን። ሃሌሉያ። ኢየሱስ። ማሩስታ ፓክራዲናስ። ሄይ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። የስ ሎርድ። ኣይትከልከል እግዚኣብሔር። ኣይትከልከል መንፈስ እግዚኣብሔር። ኣብ መንጎና ተመላለስ። ብመንጎና ሕለፍ እግዚኣብሔር። ሃሌሉያ። የስ ሎርድ ጂሰስ። ዎው፣ ሃሌሉያ፣ ሃሌሉያ። እስኪ ነምልኮ ኣምላኽ መስገን። ኩሉንትና ናብኡ ገጽና እስከ ኣምላኽ መስገን ልዕል ነብሎ። ጎይታ ይባረኽ። ሃሌሉያ፣ ሃሌሉያ። ሎሚ ምስ ናይ እግዚኣብሔር ቃል ጥበብ ክራኸብ ዝወሰነ መን እዩ? ኣምላኽ መስገን። እግዚኣብሔር ክዛረቦ እዩ። ሃሌሉያ። እግዚኣብሔር ከበርትዖ እዩ። ጎይታ ይባረኽ። እግዚኣብሔር ብጥበቡ ክዛረቦ እዩ። ሃሌሉያ። እግዚኣብሔር ኣብ መንጎና ኣሎ። ሃሌሉያ። ዋው! ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ። የስ። ሊሽ ኣሊቫ ራቦስ ፓክራ ዲያላቦሳ። ኢየሱስ እሙን ጓሳ እዩ። ጎይታ ይመስገን። ኢየሱስ እሙን እዩ። ሃሌሉያ። ኢየሱስ እሙን እዩ። ሎሚ እሙን እዩ እግዚኣብሔር። ነገራተይ፣ ሃሌሉያ፣ ከም ዘለዎ ከሎ፣ ሃሌሉያ፣ ኢየሱስ እሙን እዩ። ሃሌሉያ። ቫስታ ክራዲያቦስ የላቡስ ፓክራዲናና ማሳ ካላላባያ። ኢየሱስ ስምካ ይባረኽ። ነመስግነካ እግዚኣብሔር። ዓብዪ ኢኻ እሞ ተመስገን። ሕጂ ድማ ነቲ ቅዱስ ሕብስትኻ ቆሪስካ ክትበና ይጽሊ ኣለኹ። ብሓይሊ ቃልካ ኣብ መንጎና ተመላለስ። ንነፍሲ ወከፍ ሰብ ድማ ተዛረብ። ብጎይታ ብየሱስ ክርስቶስ ስም ቃልካ ይገለጽ እግዚኣብሔር። ኣኽራን ድማ ነነ ይበሉ። ኩሉ ተግዳሮት ካብ መንጎና ይታለ። ኩሉ ተቃውሞ ካብ መንጎና ይፍረስ። ብስልጣን ብጎይታ ብየሱስ ምብርታዕ ይኹን፣ ምሕያል ይኹን፣ ምስጋር ይኹን፣ ምቕባር ይኹን። ኣምላኸ ብጎይታ ብየሱስ ምፍዋስ ይኹን። ንስም ወድኻ ኢየሱስ ኣብ መንጎና ኣኽብሮ። ኣሜን። ፕሬዝ ጋድ። ሃሌሉያ። እግዚኣብሔር ዓብዪ እዩ። ከመይ ቀኒኹም? ጎይታ ይመስገን። ኣምላኽና እሙን እዩ። ኣሜን። ሃሌሉያ። ኣብዚ ቦታ ናይ ኣምላኽ ቅብኣት ኣሎ። ጎይታ ይባረኽ። ሃሌሉያ። መዘምራን ድማ ጎይታ የሳዕ ይባርኩም። ኣሜን። ሸዊተይ ድማ ጎይታ ብርኽ የብልካ። ሓደ ግዜ ኣብ ሽመልባ ኣምላኽ መስገን ብዋዛ ዶ ክንጅምሮ ኢሎም መዓልቲ ስብከት ኣብ ሽመልባ እዩ። ሓደ ግዜ መቸም ብኩሎም ሰበኽቲ ኣይትሕጎስን ኢኻ፣ ሓቂ ንምዝራብ። ስለዚ ኣብ ሓደ ስብከት ኣነን ተካ ሓወይን ብሓንሳእ ኮፍ ኢልና ነይርና። ብዙሕ ዘይንሕጎሰሉ ሰብ ኣብ መድረኽ ወፂኡ ሰቢኹ። ስለዚ ኣብቲ እዋን እቲ ሸዊት ነይሩ መራሕ መድረኽ ናይ ኣምልኾ። ኣበይ ኣሎ ሸዊት? ያ፣ ጋድ ብለስ ዩ። ስለዚ ጽቡቕ ቃል ኣካፊልና እቲ ወዲ። እግዚኣብሔር ይባርኮ ዘለዎ። ሕጂ ኣነ ቅርብ ኢለ፣ እምቧእ፣ ኣንታ ተካ ሓወይ፣ ሎምስ ደሓን ቃል ኣካፊልና እዚ ወዲ ኢለዮ። ወይ ቅብኣት ኣምላኽ ምስኡ ነይሩ ኢለዮ። ግዲ ይብልካን ተስፊ ሓወይ፣ ካብ ሸዊት ጸረር ዝበለ መንፈስ ረኺቦ ኢልኒ። ጎይታ ይባረኽ። ሃሌሉያ፣ ኣሜን። ስለዚ ናይ ኣምላኽ ቅብኣት ኣብዚ ኣሎ። ኣሜን። ጎይታ ይመስገን። ሃሌሉያ። ናይ ኣምላኽ ሓይሊ ኣብ መንጎና ኣሎ። ኣሜን ክሰምዕ። የሱስ ክርስቶስ ጎይታን ኣምላኽን እዩ። ካብ መጽሓፍ ዕብራውያን ገለ ክፍሊ ከንብብ እሞ ብኡ ቢልና ድማ ናብቲ ናይ ሎማዓንቲ ቃል ክንሓልፍ ኢና። ዕብራውያን ምዕራፍ 11 ጥቕሲ 1 ከምዚ ይብለና፣ እምነት ነቲ ብተስፋ እንጽበዮ ነገር ከም እንረኽቦ ዘረጋግጽ፣ ነቲ ዘይረአ ነገር ከኣ ከም ዘሎ ዘረድእ እዩ ይብለና። ከምኡ ድማ ኣብ ዕብራውያን 8 እንተ ደኣ ከይድና፣ ኩሉ እውን ክነንብቦ ጽቡቕ ነይሩ፣ ግን ምስ ግዜና መንጽር፣ ዕብራውያን 11 ጥቕሲ 8 ከምዚ ይብል፣ ኣብርሃም ምስ ተጸውዐ ብእምነት ተኣዘዘ፣ ናበይ ከም ዝኸይድ ከይፈለጠ እውን ናብቲ ርስቲ ክቕበለሉ ዝነበሮ ሃገር ከደ። ነታ ኣምላኽ ዝሃናጺኣን ዝሰራሒኣን መሰረት ዘለዋ ከተማ ይጽበ ስለ ዝነበረ ድማ፣ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ። ከምቶም ናይዛ ተስፋ እዚኣ መዋርስቲ ዝኾኑ ኸኣ ይስሓቅን ያዕቆብን ከኣ ኣብ ድንኳን ይነብር ነበረ ይብል። ከምኡውን ዕብራውያን 11 ጥቕሲ 13 ናይ እግዚኣብሔር ቃል ከምዚ ይብለና፣ እዚኣቶም ኩላቶም፣ ልቢ በሉ ሕጂ ኣብዚ፣ እዚኣቶም ኩላቶም ኣብ እምነቶም ጸኒዖም ሞቱ። ነተን እግዚኣብሔር ዘተስፈዎም ነገራት እውን ኣይረኸብወንን፣ ግና ብርሑቕ ሪኦም ብሓጎስ ተቐበልወን ይብል። ከምኡውን ኣብ ዕብራውያን 11 ካብ 32 ክሳዕ 33 እንተ ደኣ ከይድና፣ ናይ እግዚኣብሔር ቃል ከኣ ኣብኡ ምልስ ኢሉ ከምዚ ይብል፣ እንታይ እሞ ክንብል፣ እንታይ እሞ ክብል እየ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶም፣ እኒ ዮፍታሔ፣ እኒ ዳዊት፣ እኒ ሳሙኤል፣ ከምኡውን ብዛዕባ ነቢያት ከየዘንትወልኩም ግዜ የብለይን። ንሳቶም ብእምነት መንግስታት ሰዓሩ፣ ብቕንዕና መርሑ፣ ነቲ እግዚኣብሔር ኣተስፊዎም ዝነበረ ረኸቡ፣ ኣፍ ኣናብስ ዓጸዉ እናበለ ይቕጽል። ኣምላኽ ይመስገን። ኣብ መወዳእታ ድማ ኣብ ጥቕሲ 35 ከምዚ ኢሉ ይዛዝሞ፣ ኣንስቲ ምዉታተን ካብ ሞት ተንሲኦም ከም ብሓድሽ ተቐበልኦም፣ ካልኦት ግና ዝበለጸ ትንሳኤ ምእንቲ ክረኽቡ ምሕረት ኣይንደልን ኢሎም ተሳቕዮም ሞቱ። ገሊኣቶም ድማ ብላግጽን ብመግረፍትን፣ ኣብ ልዕሊ እዚ እውን ብመቑሕን ብማእሰርትን ተሳቐዩ። ብዳርባ እምኒ ተቐትሉ፣ ብመጋዝ ተቖርጹ፣ ተሰይፎም ሞቱ። ኣጎዛ ኣባጊዕ ዲኖ ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዓኣቶም ዘይትበቅዕ ስለ ዝኾነት፣ ኣብ ምድረ በዳን ኣብ እምባታትን ኣብ በዓትታትን ኣብ ጎዳጉድን ምድርን ኮለል በሉ። ኣምላኽ ብዛዕባና ዝሓይሽ ስለ ዝሓረየ፣ ብዘይካና ናብ ፍጻሜ ምእንቲ ከይበጽሑስ፣ እዚኣቶም ኩላቶም ብእምነት እኳ ተመስኪሩሎም እንተኾነ፣ ነታ ተስፋ ግን ኣይረኸብዋን ይብል። እስኪ ንኽብሪ ቃል ኣምላኽ ኣሜን በሉኒ። ሃሌሉያ። ኣብ ዝሓለፈ ነጊረኩም እየ፣ ኣምላኽ ይመስገን። ኣሜን ቀለብ ናይ ሰባኻ እዩ። ጎይታ ይባረኽ። ኣሜን ስንቂ እዩ። ጎይታ ይመስገን። ስለዚ ኣብዚ ናይ ዕብራውያን ቃል ሓደ ነንሕድሕዱ ዝራጸም ዝመስል ግን ከኣ ዓቢ መለኮታዊ ስነ ሓሳብ ዘለዎ ናይ እግዚኣብሔር ሓሳብ ኣሎ። ኣምላኽ ይመስገን። ከምቲ ኣቐዲመ ዘንበብኩልኩም፣ እምነት ማለት ነቲ ተስፋ ዝግበሮ ነገር ርግጽ ምግባር እዩ። ጎይታ ይመስገን። ነቲ ዘይረአ ኸኣ ምስትውዓል እዩ። ሃሌሉያ። ምሳኻ ዘየለ ማለት እዩ። ናይ እምነት ዝበሃል ሰብ፣ ብእምነት ዝነብር ሰብ፣ ኣምላኽ ይመስገን፣ ነቲ ዘለዎ ነገር ናብ ማተርያል ቀይሩ ኣየርእየካን እዩ። እምነት ተስፋ ዝግበሮ ነገር፣ ገና ዘይተታሕዘ ነገር፣ ኣብ ርሑቕ ዘሎ ነገር ከም ዘሎ ዋንኡ ምዃኑ ዝኣምን፣ ዝርዳእ፣ ዝሕዝ፣ ብኸምኡ ዓይነት መንፈስ ድማ ዝመላለስ ማለት እዩ። ናይ እምነት ሰብ ንምርድኡ ኣዝዩ ጭንቂ እዩ። ናይ እምነት ህይወት ዝነብር ሰብ ንምርድኡ ኣዝዩ ጭንቂ እዩ። ጎይታ ይመስገን። ናይ እምነት ሰብ እግዚኣብሔር ጥራይ ዝፈልጦ። ናይ እምነት ሰብ፣ ኣምላኽ ይመስገን፣ እግዚኣብሔር ጥራይ ዘንብቦ። ናይ እምነት ሰብ ዝወሃብ ጭብጢ የብሉን። ናይ እምነት ሰብ ንሓንቲ ሰከንድ እንትኹን ኣብዛ ምድሪ ተጸናኒዐ፣ ነገረይ መሊኡለይ እዩ፣ ዘድልየኒ ሒዘ ኣይብልን እዩ ብምድራዊ መዐቀኒ። ናይ እምነት ሰብ፣ ጎይታ ይባረኽ፣ ነቲ ኣብ ርሑቕ ዘሎ ነገር ብምስትውዓል፣ ብምርዳእ፣ ናቱ ምዃኑ ከም ዝሓዞ ኣሚኑ ጸጥ ኢሉ ዝጓዓዝ ሰብ ማለት እዩ። ኣምላኽ ይመስገን። ስለዚ ዕብራውያን ምዕራፍ 1 መጀመርያ እንታይ ገይሩ? ነታ እምነት ዲፋይን ገይርዋ። እምነት ንሓደ ዓቢ ተስፋ እዩ ዘዳሉ። ጋና ግን እቲ ተስፋ ኣይሓዞን። ክመጽእ ምዃኑ ግን ይኣምን። ኣሜን፣ ኣሜን። ድሕሪኡ እቶም ከምዚ ዓይነት እምነት ዘለዎም ናይ እምነት ሰባት ዝነብርዎ ህይወት ኣብኡ ሕጂ ዲፋይን ገይርዎ ኣሎ። ምዕራፍ 11 እንተ ርኢናዮ፣ ኩሎም ናይ መለኮት መምሃራን ናይ እምነት ጀጋኑ ወይ ከዓ ናይ እምነት ሓርበኛታት ኢሎም ይጽውዕዋ ነዚኣ ነዛ መጽሓፍ እዚኣ ማለት እዩ፣ ነዛ ቻፕተር እዚኣ። ነቶም ኣብኡ ዘለዉ ድማ ናይ እምነት ጀጋኑ፣ ናይ እምነት ምልክት፣ ናይ እምነት ኣቦታት፣ ናይ እምነት ሓያላት ኢሎም ይጽውዕዎም። ኣምላኽ መስገን። ስለዚ ኣብቲ ዘንበብናዮ ቃል፣ ኣብቲ ኣብ ዝተፈላለየ ሴክሽን ወይ ከዓ ክፋላት ገይረ ዘንበብኩልኩም እንተ ደኣ ኣስተውዒልኩም፣ ክልተ ነገር ኣሎ። በቲ ሓደ፣ እዞም ናይ እምነት ሰባት ኣምላኽ መስገን ናይ እግዚኣብሔር ተስፋ ኣብዚ ምድሪ ክፍጽምዎ ተዋህቦም ተልእኾ ከም ዘሎ እሞ ንዕኡ ከም ዝፈጸምዎ ይዛረብ። ደሓር ድማ መሊሱ ኸዓ እዚኣቶም ኩሎም ብእምነት ደኣ ዕዮኦም ወድኡ እምበር ነታ ተስፋስ ኣይረኸብዋን ከኣ ይብል። ኣብ መወዳእታ ነቶም ተስፋኦም ረኺቦም ዝተባህሉን ነቶም ተስፋኦም ኣይረኸቡን ዝተባህሉ ደምዲሙ ድማ እዚኦም ኩሎም ብእምነት ደኣ ኣሎም ተመስኪሩሎም እምበር እዚኣቶም ኩሎም ነቲ ተስፋ ኣይረኸብዎን። ንሕና ምስኦም፣ ንሕና ንሶምን ሓቢርና ነታ ተስፋ ምእንቲ ክንረኽባ ተስፋ ኣይረኸቡን ኢሉ ይዓጽዎ። ብእምነት ግን ንተስፋኦም ከም ዝሓዝዎ ይዛረብ። ኣምላኽ መስገን። ሕጂ እንታይ ክብል ደልየ? ኣብዚ ክልተ ዓይነት ናይ እምነት ሰባት ኢና ንርኢ፣ ወይ ከዓ ክልተ ናይ እምነት ህይወት፣ ክልተ ናይ እምነት ስራሕ ኢና ንርኢ። እዚ ኣዝዩ ኣገዳሲ እዩ ኣብ ህይወትና። ምኽንያቱ ንሕና ከም ኣመንቲ ክንማለስ ከለና ሓደ ሓደ ግዜ ኣብቶም ተስፋኦም ሒዞሞ ዝተባህሉ፣ ተልእኾም ዝፈጸሙ ኣብ ምድሪ ማለት እየ፣ ንህይወትና ኣብኡ ክንረኽባ ንኽእል ኢና። ሓደ ሓደ እዋን ድማ ኣምላኽ መስገን ኣብቶም ተስፋኦም ዝተቐበሉ ዘይመስሉ ግን ከኣ ብእምነት ንኣምላኽ ዘገልገሉ ንህይወትና ኣብኡ ክንረኽባ ይከኣል እዩ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ሃሌሉያ። ሕጂ ረእዩ፣ ንኣብነት ካብቶም ተስፋኦም ዝረኸቡ ዝመስሉ እግዚኣብሔር ኣምላኽ ንኣብርሃም ነዛ ምድሪ እዚኣ ከውርሰካ ኢልዎ። ከምቲ ዝበሎ ድማ ንኣብርሃም ኣውሪስዎ እዩ። ኣብኡ ድማ እግዚኣብሔር ኣብርሃም ብእምነት ንኣምላኽ ከም ተኣዘዘ፣ ነቲ ኣምላኽ ዝበሎ ድማ ከም ዝወረሰ ይዛረብ። ኣብ ካልእ ክፍሊ ድማ ኣምላኽ መስገን ንኣብነት ብዛዕባቶም ዝተሰደዱ ዝተመገዙ ክዛረብ ከሎ ኸዓ ንሳቶም ጠቕሊሎም እግዚኣብሔር ኣብዚ ምድሪ ዝኾነ ጽቡቕ ነገር ክህቦም ከም ዘይደለዩ፣ ዝሓሸ ትንሳኤ ምእንቲ ክረኽቡ ሲ መከራ ከም ዝመረጹ፣ ምስቓይ ከም ዝመረጹ፣ ምብካይ ከም ዝመረጹ፣ ምሕምሻሽ ከም ዝመረጹ፣ ኣርሒቖም ካብ ደቂ ሰባት ከም ዝሃደሙ፣ ኣብ በዓታት ከም ዝነበሩ፣ ከም ዝተመገዙ፣ ከም ዝተሳደዱ ኸዓ ይዛረበና። ነዚኣቶም እግዚኣብሔር ኣምላኽ ኣብዚ ምድሪ ዝፍጸም ዝኾነ ዓይነት ነገር ወይ ከዓ እዚ ነገር እዚ ኣባኹም ተፈጺሙ ክትርእይዎ ክትባረኹሉ ኢኹም ኣይበሎምን። ኣምላኽ መስገን። እሶም ብውሳኔኦም ንዝሓይሽ ትንሳኤ እንታይ ገይሮም እዮም? ንህይወቶም ኣዳልዮም እዮም። ሃሌሉያ። ኣብ ህይወት ክንሓልፍ ከለና ኣብ መድረኻት ህይወትና ኣምላኽ መስገን እዚኦም ኣብ ህይወትና እንታይ ገይሮም እዮም? ይግለጽ እዮም። ከምዚ ዓይነት ባህሪ ይግለጽ እዩ። ሓደ ሓደ ግዜ እግዚኣብሔር ኣምላኽ፣ ኣምላኽ መስገን ንሓደ ነገር ከምዚ ክትረክብ ኢኻ ወይ ድማ ከምዚ ክትከውን ኢኻ ክብለካ ከልዩ፣ ብቓሉ ክዛረብካ ከልዩ፣ እስኻ ንዕኡ ኣብ ምድሪ ክትሕዞ ትኽእል ኢኻ። ወይ ድማ እግዚኣብሔር ከዓ ብፍሉይ ናይ እምነት ምልክት ክገብረካ ደልዩ ብሕሱም መከራን ህይወትን ከሕልፈካ ይኽእል እዩ። ኣብ መወዳእታ ግን እቲ ማተር ዝገብር እንታይ እዩ? ኣብ ምድሪ ዝዕየ፣ ዝግለጽ፣ ዝተሓዝ ነገር ሃሊካ ኣይሃሊካ ብዘየገድስ፣ ወይ ድማ ኣምላኽ መስገን ብኸቢድ መከራ ሕለፍ ኣይትሕለፍ ብዘየገድስ፣ ኣብ መወዳእታ እቲ ኣባኻ ዝዓይ እምነት ነታ ኦልቲሜት ናይ መወዳእታ ተስፋ ንዓ ንምግላጽ የገልግል ከም ዘሎ ምርግጋጽ የድሊ። ኣሜን ክሰምዕ። ዕብራውያን 11 ጥቕሲ 1 ዘላ እታ እምነት ነቲ ተስፋ ዝግበሮ ርግጽ ምግባር ትብል፣ ኩሎም እዞም ናይ እምነት ኣቦታት ብማዕረ እዮም ተቐቢሎማ። ምኽንያቱ እታ ናይ ኣምላኽ ህዝቢ ኣብ መወዳእታ ክዓጽዳ ዘለዎ እግዚኣብሔር ድማ ዘዳለዋ ተስፋ፣ እታ ኣብ ቀዳማይ ዮሃንስ ምዕራፍ 3 ካብ 1 ክሳዕ 3 ተቐሚጣትልና ዘላ እያ። ኣብኡ እንታይ እዩ ዝብል? እስኪ ነታ ቃል ሓቢርና ክነንባ ኢና። ቀዳማይ ዮሃንስ ምዕራፍ 3 ካብ 1 ክሳዕ 3 ሲ ነንብባ። ኣምላኽ መስገን። ፕሬዝ ጋድ። ካብዚ እውን ከንባ ክእል እየ፣ ግን ተውፂኦምልና ብሓባር ከነንባ ንኽእል ኢና። ከምዚ ይብል እቲ ቃል። እሺ፣ ራእዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ኸዓ ዓለም ንዕኡ ኣይትፈልጦን እሞ ንዓና ኣይትፈልጠናን እያ። ቀጽለለይ ድሕሪያ። ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና፣ እንታይ ከም ንኾን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ ንዕኡ ከም እንመስል ንፈልጥ ኣሎና ኢሉ። ኣሜን ዶ ክሰምዕ? This is the promise. እዚኣ ኩሎም ናይ እምነት ኣቦታት በቲ ንሶም ኣምላኽ ኣብ ምድሪ ከሕልፎም ዘለዎ መንገዲ ሓሊፎም ክወርስዋ ዘለዎም ናይ መወዳእታ ተስፋ እያ። ጸሓፊ ዕብራውያን ነዛ ምግላጽ እዚኣ እናረኣየ እዩ። ኩሎም ነቲ ተስፋ ብማዕረ ተቐበልዎ፣ ኣይረኣይዎን፣ ግን ከኣ ብእምነት ሓዝዎ ዝብለና ነዚኣ እዩ። ስለዚ እታ ኦልቲሜት ናይ እግዚኣብሔር ዕላማ እንታይ እያ? ንሕና ኣብ መወዳእቱ ኣምላኽ መስገን ደቂ ኣምላኽ ኮይና ናይ ወዲ ኣምላኽ መንነት ለቢስና ንክርስቶስ እንታይ ንገብሮ? ተቓራይዋ ብርግጽ ንዑ ክንሪኦ ኢና፣ ልክዕ ንዑ ከም መስል ከዓ ክንፈልጥ ኢና ኢሉ። ናይ እግዚኣብሔር ህዝቢ ኣምላኽ መስገን ንክርስቶስ ምርኣይን ብልክዕ ከዓ ንክርስቶስ ምምሳልን ንክርስቶስ ሒዝካዮ ምግላጽን ወይ ከዓ ናይ ወዲ ኣምላኽ ምሉእ መንነት ሒዙ ክግለጽ እየ ተጸዊዑ። This is the ultimate goal. እዚኣ እታ ናይ መወዳእታ ናይ ኣምላኽ ጎል እያ። ሰብ ክርስቶስ ክለብስ፣ ክርስቶስ መንነት ክህልዎ፣ ናይ ክርስቶስ ዓይነት ሒዙ ከዓ ክግለጽ ነዚኣ ይጸዊዑ። ስለዚ እቶም ናይ እምነት ኣቦታት ሕጂ፣ እቶም ናይ እምነት ኣቦታት ኣብዚ ምድሪ ዝሓልፎ ኩሉ መንግስታት ከውድቑ ይጸውዑ፣ ኣብ በዓታት ኮለል ክብሉ ይጸውዑ፣ ምልክት ናይ እምነት ሰባት ክኾኑ ይጸውዑ፣ ወይ ድማ ከምቲ ኣብ መጽሓፍ ቅዱስ ዘሎ ማለት እዩ። በቲ ዝተጸውዕዎ ጎደና ናይ እምነት ህይወት ክነብሩ እንከለዉ ነፍሲ ወከፍ ናይ ህይወቶም ሰከንድ ምዛ ኦልቲሜት ኮል ናይ መወዳእታ ጽዋዓ ምሳያ ትላገብ። ኩሉ ኣብ ህይወት እንገብሮ ኣምላኽ መስገን ኣብ መወዳእቱ ናብዚኣ ኢምፕላይ ዝገብር መትኒ ትሕዝቶ ወይ ከዓ ኢምፕሊኬሽን ኣረዳድኣ እንተ ደኣ ዘይሃልይዎ ኣብ ናይ እምነት ጉዕዞና ክፍተት ኣሎ ማለት እዩ። ኣሜን እስከለኒ። ሃሌሉያ። እቶም ናይ እምነት ኣቦታት ብእምነት ነገስታት ከውድቑ ከለዉ ነታ ኣብቲ ህይወት ዘሎ ጥበብ፣ ናይ ኣገዛዝኣ ጥበብ፣ ኣብቲ ህይወት ዘሎ ናይ ፍትሒ ጥበብ፣ ኣብታ ህይወት ክርስቶስ ዘላ ናይ ምሕደራ ጥበብ ንዓ ገሊጾም እዮም ዝቃለሱ ነይሮም። ግን ንሱ ናይ መወዳእትኦም ከም ዘይኮነ ነታ ህይወት ይገልጽዋ ከም ዘለዉ ይፈልጡ እዮም። ስለዚ በቲ ኣብ ምድሪ ዝገልጽዎ ነገር ኣይጸናንዑን እዮም። እሱ ድማ ናይ መወዳእታ ኢሎም ኣይሕዝዎን እዮም። እንታይ ደኣ ገና ክትውረስ ዘለዋ ህይወት ናይ ክርስቶስ ህይወት ከም ዘላ ይፈልጡ እዮም። ናይ እምነት ኣቦታት ከምኡ ዓይነት ህይወት እዮም ዝነብሩ ነይሮም ማለት እዩ። እቶም ብመከራ ዝሓልፉ፣ ዝምገዙ፣ ኣብ ሽግር፣ ኣብ ዝተፈላለየ ዓይነት ብድሆ ዝነብሩ ድማ ዘሰዮም። እሳቶም ድማ እንተ ደኣ ኣብቲ ቃሪእኹሞ ዝገርም እዩ። ብምርጫኦም ማለት እዩ። ዝሓይሽ መጻኢ፣ ዝሓይሽ ትንሳኤ ምእንቲ ክህልዎም ንዑ ካብዚ እስር ቤት ውፁ፣ መከራ ይኣኽለኩም ምስ ተባሃሉ ኣይንደልን ኢሎም። ሃሌሉያ። ተቓልኩም እያ ትብል። ካብ እስር ቤት፣ ካብ ፍትሒ ምስኣን ንዑ ውፁ፣ ኣዕርፉ ተባሂሎም ኣይንደልን ኢሎም። ስለምንታይ? ንክርስቶስ ንኢየሱስ ብስሙ መከራ ምጽጋብ፣ ሽግር ምርካብ፣ ኣምላኽ መስገን ዝያዳ ንዕኦም ከም ዝሕምሽሾም፣ ናብ ክርስቶስ ከም ዘቕርቦም፣ ናብታ ኦልቲሜት ጎል ምግላጽ ህይወት ወዲ ኣምላኽ ገጹ ከም ዝወስዶም፣ ንክርስቶስ ከም ዝለብስዎ የስተውዕሉ ነይሮም። ንዕኦም ዝተዋህበ ፍሉይ ጽዋዕ እዩ እዚ፣ ወይ ከዓ ምርዳእ እዩ። ኣምላኽ መስገን። ኣሜን። እንዳሰምዕ ሃሌሉያ። ፕሬዝ ጋድ። ስለዚ ዝሓይሽ ትንሳኤ ሓደ ምርዳእ ነይርዎም እዞም ሰባት እዚኣቶም። ኣብ መንገዲ ህይወት ኣምላኽ መስገን ስለ ክርስቶስ፣ ንክርስቶስ ክብሉ ኣብ መከራ ክኣትዉ ከለዉ ምጽባዮም፣ ናፍቖቶም፣ ጽምኣቶም ብዛዕባ ክርስቶስ ከም ዝውስኽ፣ ነታ ህይወት ድማ ከም እንደገና ከም ዝደልይዋ፣ ኣብ መንፈሶም ድማ ከም ትንደቕ፣ ኣብ ሰማያዊ ዓለም ድማ ምስክርነቶም ዝኸውን ደበና ይእከብ ከም ዘሎ የስተውዕሉ ነይሮም። ጎይታ ይባረኽ። ስለዚ ብዝኾነ ኣብ ምድሪ ዝግበር ስራሕ ክተሓዙ ኣይደልዩን ነይሮም። ኣምላኽ ድማ ናይ እምነት ጀጋኑ ኢሉ ኸዓ ኣብ መጽሓፍ ናይ እምነት ጅግንነት ኣቕሚጦም ከም ናይ እምነት ጀጋኑ ይምሰሉ። ሓደ ዓቢ ናይ ኣምላኽ ሰብ ማርክ ዝበሃል ኣብዚ ዓዲ ብዛዕባ ድምፂ ኣምላኽ ምስማዕ ዝምህር ዓቢ ናይ ኣምላኽ ሰብ እዩ። ኣብ ህይወተይ ሓደ ካብቲ ዝዓበየ ቻለንጅ ኢሉ ዝነበረ ኢሉ፣ ሕጂ ዓቢ ኣገልጋሊ፣ ኣብ ብዘሎ ምድሪ ዝተገልጸ ኣገልጋሊ፣ ብፍላይ ብዛዕባ ፌሎሺፕ፣ ሕብረት ምስ ኣምላኽ፣ ድምፂ እግዚኣብሔር ምስማዕ ብዝተፈለየ መንገዲ ዝምህር ናይ ኣምላኽ ሰብ እዩ። ሃዋርያ እዩ፣ ነቢ እዩ። ኣብ ዌስተርን ዓለም፣ ኣብ ምዕራባዊ ዓለም ሰብ ኩሉ ግዜ በቲ ሌፍት ማይንድ፣ በቲ ኣናሊቲካል ወይ ከዓ በእምሮ ጥራሕ ክሰርሕ ዝደሊ ክፋል ናይ መንነትና እዩ ክሰርሕ ዝደሊ፣ ናይ ጭብጢ ዓለም እዩ። ኣምላኽ ድማ ብኣንጻሩ ንኽልቲኡ ነቲ የማናይን ጸገማይን ኣእምሮ፣ እቲ ራይት ኤንድ ሌፍት፣ እቲ ሓደ ኢንቱቲቭ እዩ፣ እቲ ሓደ መንፈሳዊ እዩ፣ እቲ ሓደ ብመንፈስ እዩ ክዓይ ዝደሊ፣ እቲ ሓደ ከዓ ኣናሊቲካል እዩ፣ ኣናላይዝ ጥራሕ ክገብር ዝደሊ፣ ፋክት እዩ ዝደሊ፣ እቲ ሓደ ክፋል ኣእምሮና ማለት እዩ። ስለዚ ኣብዚ ዓለም እዚ ኢሉ፣ ኣብዚ ቀዳማይ ዓለም ናይ እግዚኣብሔር ፌሎሺፕ ክትላመድ ከቢድ ኢሉ። ኣብ ዝኾነ ከይድካ ኣብ መወዳእትኡ ጭብጢ ስለ ትሕተት ኢሉ። ሰንስ ክህብ ኣለዎ ስለ ዝብሉኻ ኢሉ። ንናይ እግዚኣብሔር ሕብረት ምስቲ ዲፕ ኣብ ውሽጥኻ ምስ መንፈስ ትገብሮ ሕብረት ዝርዳእልካ የለን ኢሉ። ዝፈልጦ የለን። እስኻ እውን ክትፈልጦ ክትለብሶ ኣይትኽእልን ኢሉ። ክትቅበሎ ይኸብደካ ኢሉ። ዓቢ ዕሽነት እዩ ዘምስል ኢሉ። ነገር ግን ኣምላኽ ደጊፉ ኣብ መወዳእትኡ ኣምላኽ መስገን ከም ናይ ኣምላኽ ሰብ ናይ ኣምላኽ ሕብረት ምስ ተለማመደ ሓደ ምስ ጎይታ ዝተዛረበ እሞ ጎይታ ከዓ ዝመልሰሉ ጽሒፍሉ ከምዚ ይብል እሱ። ንጎይታ ሓደ ግዜ ኢሉ፣ እታ ዝዓበየት ናይ መጨረሻ ቻለንጅ ነበረትኒ ኢሉ። ኣነ ኣብ ቃልካ እተጻሕፈ ኩሉ እንዳተኣመንኩ ናይ ክርስቶስ ኢለ ከይእውጅ ኢሉ እፈርህ ኢልዎ። ምዕራባዊ ዓለም የፍርሃኒ ኢልዎ። ምኽንያቱ ኣበይ ኣሎ ክብሉኒ እዮም። ትብሎ ዘለኻ ኣበይ ኣሎ? ትብሎ ዘለኻ ኣበይ ሒዝካዮ? ክጽረፍ እየ፣ ስደት ክመጻኒ ኢልዎ። ጎይታ ድማ ከምዚ ኢልዎ፣ ኣጽኒዐ ናብ ጎይታ መጽእ ኣለኹ፣ ሓደ ግዜ ጎይታ ተገሊጹ ምግላጽ ይህብኒ ኢልዎ። ኣንታ ማርክ ወደይ ኢልዎ፣ እንተ ደኣ ንዓይ ትኣምነኒ ኮይንካ፣ ንቓለይ ድማ እዚ እወን ኣሜንን እዩ ብክርስቶስ ኢልካ ትእውጆ ሃሊኻ፣ መንፈስ ናይቲ ንስኻ ትእውጆ ዘለኻ ቃል ድማ ኣባኻ እንተ ደኣ ሃልዩ፣ ናይ እምነት ሰብ ኮይንካ እንተ ደኣ ትብሎ ሃሊኻ፣ እቲ ትብሎ ዘለኻ ዋላ ኣብ ህይወትካ ኣይገለጽ ኢልዎ። ነገር ግን ከም ሓደ ካብቶም ናይ እምነት ጀጋኑ ኮይንካ ኣለኻ ማለት ኢልዎ። ኣንታ ኣሜን በለኒ። ሃሌሉያ። ምኽንያቱ እቶም ኣብ እብራውያን ዝነበሩ ናይ እምነት ጀጋኑ ኣብ ህይወቶም እዚኣ ትበሃል ምስክርነት ኣይነበሮምን። ኣንታ ኣሜን ክሰምዕ። ነገሩ ግን እግዚኣብሔር ዝሪኦ ኣምላኽ ይመስገን። ሃሌሉያ። ምኽንያቱ ዓይኖም ነጢቑ ከሎ ንብዙሓት ብርሃን ይኾኑ ነይሮም። ሃሌሉያ። ኣሜን ክሰምዕ። ናብሮም ኣምላኽ ይመስገን። ነገራቶም ኩሉ ብመዐቀኒ ሰብ ድኹም እናመሰለ ከሎ ንኻልኦት ግን ሓያላን ይገብሩ ነይሮም። ሃሌሉያ። ስለዚ እንተ ደኣ ትኣምነኒ ኮይንካ ንዓይ ኣሚንካኒ ድማ ናይ እግዚኣብሔር ቃል ትእውጅ ሃሊኻ ኢልዎ። ሓደ ካብቶም ናይ እምነት ጀጋኑ ኮይንካ ኣለኻ። ምኽንያቱ ኣብ ዕብራውያን 11 ዘለዉ መንግስታት ጥራይ ኣይኮኑን ኣፍሪሶም፣ ነገስታት ጥራይ ኣይኮኑን ስዒሮም፣ እንታይ ደኣ ኣብ በዓትታት ብምቕማጥ ጥራይ፣ ንእግዚኣብሔር ብምሕሳብ ጥራይ፣ ኣዋጁ ብምግባር ጥራይ ናይ ኣምላኽ ክብሪ ለቢሶም እዮም። ሃሌሉያ። ምናልባሽ ኣብ መንጎና ኣምላኽ ይመስገን ናይ ኣምላኽ ሓቂ ከይእመን ዝፈርሕ ኣሎ። ኣሕዋተይ፣ ህይወትና ብምሉኣ ማለት እዩ ናይ እምነት ዘርኢ ክትከውን እያ ጸዊዓ። ንህይወትካ ከም ናይ እምነት ዘርኢ ከይትዘርኣ ዝኽልክለካ ዝኾነ ዓይነት ኢንተንሽን ካብ እግዚኣብሔር ኣይኮነን። No matter what, underline my words, no matter what፣ እስኻ ጥራይ ነቲ ቃል እመኖ። ሃሌሉያ። ክንዮ እቲ ቃል ኣብ ምድሪ ምፍጻሙ ዝያዳ ከገድሰካ ዘለዎ ኣምላኽ ይመስገን፣ እቲ ቃልቲ ኣብ ዘላለምነት ኣምላኽ ይመስገን ጽኑዕ ምዃኑ፣ ነቲ ዝተኣመንካዮ ቃል ድማ ንዘላለም ክትወርሶ ምዃንካ ምእማን የድሊ። ኣሜን ኣሜን። ሃሌሉያ። ኢየሱስ ክርስቶስ ጎይታን ኣምላኽን፣ ጎይታ ይመስገን። ስለዚ ሓደ ሓደ ግዜ እንታይ ይርኢ ኣነ ኣብ ህይወተይ ዘጋጥመኒ፣ ኣብ ህይወት ብዙሓት ድማ ዝሪኦ፣ ንእግዚኣብሔር ሲ ናይ እግዚኣብሔር ናይ እምነት ህይወት ክንነብር እንኮልና ንእምነት ብጭብጥታት ክነሰንዮ ንደሊ ኢና። ወይ ድማ ሰባት ንህይወትና ክርእይዎ ከለዉ ንእምነትና ብጭብጢ እናዓቀኑ ክፈርድዎ ደልዮም። እዚ ዝተሰሓሓተ ፐርስፐክቲቭ እዩ። ጎይታ ይመስገን። ምኽንያቱ ከምዛ ኣብዛ ቃል ዘንበብኩዋ ብፍታዎም እብለካ ኣለኹ። ብፍታዎም ኣብ ድግስ ናይዚ ዓለም እዚ ከይሳተፉ፣ ሓጢኣት እኮ ኣይኮነን። ኣብ በረኸት ናይዚ ዓለም እዚ ከይሳተፉ ብውሳኔኦም ዝሓሸ ትንሳኤ ምእንቲ ክረኽቡ ዝተፈለየ ምግላጽ ዝተቐበሉ ናይ እምነት ህይወት ዝነብሩ፣ ኣብ መወዳእታ ድማ ኣምላኽ ይመስገን ኣብ ሰማያት ክብሪ ዝቕበሉ ባሮት ኣለዉ። ሃሌሉያ። ስለዚ ናትና ስራሕ ክኾን ዘሎ እንታይ ሕጂ ንሕና no matter what ማለት እዩ ህይወትና ናይ እምነት ዘርኢ ጌርና ክንዘርኣ ኣለና። ናይ እግዚኣብሔር ቃል ናይ ኣምላኽ ሓቂ ኩሉ ግዜ ከም ዘለዎ ክንእመኖ ይግባኣና፣ ክንእውጆ ይግባኣና፣ ክንዛረቦ ይግባኣና። ጎይታ ይመስገን። ኣሜን ንክሰምዕ። ናይ እምነት ቃል ኣብ ህይወትና ክእወጅ ከሎ ከም ፍቓድ ኣምላኽ ኣብ ህይወትና ዝፍጸም ኣሎ። ከም ፍቓድ ኣምላኽ ኣብ ካልኦት ይፍጸም፣ ኣብ መወዳእታ ድማ ኣብታ ትመጽእ መንግስቲ ከዓ ፍጸመ ርክብ እዩ። ስለዚ ህይወትና እንታይ እዩ? ዘርኢ እዩ። ንዓና ጥራይ ኣይኮንና ንዘርእ። ቃል ኣምላኽ ክንዛረብ ከለና ብዛዕባና ጥራይ ኣይኮንና ንዛረብ። እግዚኣብሔር ናይ እምነት ህይወት ተራሂብካ ንቃል ኣምላኽ እንዳተኣመንካዮ ኣብ ትኸደሉ ግዜ፣ እቲ ንስኻ ትእመኖ ቃል ኣብ ካልኦት ከዓ ክጸንዕ፣ ንኻልእ ዝዓበየ ዘርኢ ድማ ከዳልዎ ይኽእል እዩ። ጎይታ ይመስገን። ስለዚ ንሕና ናንስቶፕ ዝዘውር ሜሽን፣ ናይ እምነት ሜሽን ክንከውን እዩ ኣምላኽ ጸዊዕና። ጎይታ ይመስገን። ኣብታ ዘለኻያ ሕጂ፣ ካብታ ዘለኻያ ስፍራ፣ ካብታ ዘለኻያ ህይወት ንናይ እግዚኣብሔር ቃል፣ ጎይታ ይመስገን፣ እወን ኣሜን ኢልካ ክትእውጆ፣ ክትለብሶ፣ ናይ እምነት ግብሪ ክትገብር ካብ ኣምላኽ ተጸዊዕካ ኢኻ። እሱ ድማ ንኣምላኽ ዓብዪ ኣገልግሎት እዩ። ኣሜን ክሰምዕ። ሃሌሉያ። ኢየሱስ ጎይታ እዩ። ቃል ኣምላኽ ኣብ ራእይ ዮሃንስ 19 ጥቕሲ 10 ከምዚ ኢልና ኣሎ። ዮሃንስ ናብቲ መልኣኽ ክሰግድ ምስ ደነነ፣ እቲ መልኣኽ ከምዚ ኢልዎ፣ "ግደፍ፣ ኣይትስገድ" ኢልዎ። ኣነ ከማኻን ከምቶም ባሮት እግዚኣብሔርን፣ ኣብ ናይ ትግርኛ ኣብታ በኹሪ እንታይ ኢልዋ ኣይፈልጥን እየ፣ ኣብዛ ናተይ ንእሽተይ ቃል ኣየጸበቓን። ኣነ ግን ብልክዕ ክሕብረኩም እየ ትርጉማ። እንታይ ኢልዎ ኣሎ? ኣነ ከምቶም ካልኦት ባሮት ኣምላኽን ከማኻን ነቲ ናይ ክርስቶስ ኢየሱስ ምስክርነት ዝእመን እያ ትብል። ነቲ ቴስቲሞኒ ናይ ክርስቶስ ንዕኡ ዝእመን ባርያን ኣገልጋልን ኢልዎ። ስለዚ ንስኻ እንታይ ግበር? ንዕኡ ስገድ ኢልዎ፣ ንክርስቶስ ስገድ። እቲ ብዛዕባ ክርስቶስ ዝእመን ዘሎ መንፈስ ከዓ መንፈስ ትንቢት ኢልዎ። ኣሜን በለኒ። ብኻልእ ኣባህላ ኣምላኽ መስገን፣ ንሕና ኩላትና ነቢያት እኳ ክንከውን እንተዘይተጸዋዕና ወይ ከዓ ፕሮፌቲክ ኦፊስ እኳ እንተዘይተዋሃብና፣ እቲ ኣባና ዝዓይ ዘሎ ናይ እግዚኣብሔር መንፈስ ግን ናቹራሊ it is a prophetic spirit። ስለምንታይ ዘጋ እሱ ኣብዛ ምድሪ ስርሑ እንታይ እዩ? ምዝራእ እዩ። ሃሌሉያ። ኣባኻ ዘሎ መንፈስ፣ please underline this one። እቲ ካብ ክርስቶስ ዝተቐበልካዮ መንፈስ ደረቱ ምድሪ ኣይኮነን። እንታይ ደኣ ኣብ ምድሪ ናይ ምዝራእ ስራሕ ይሰርሕ ዘሎ። ስለዚ እቲ መንፈስ ራእይዋ ናብቲ ቃል፣ እቲ መልኣኽ ከምኡ ኢሉ፣ ኣነሲ ነቲ ቴስቲሞኒ፣ ነቲ ክርስቶስ ብዛዕባ መንግስቱ፣ ብዛዕባ ህይወቱ ዝዛረበሱ ንዑ ዝእመን እየ፣ ንዑ ዝደግም እየ፣ ንዑ ዝብል እየ። እስኻ ኻስ ነቲ ምንጪ ናይቲ መንፈስካ ዝኾነ ፕሮፌቲክ መንፈስ ዝሃበካ ንዑ ደኣ ስገድ እምበር ንዓይ ኣይትስገደለይ ምስ በሎ፣ እቲ መንፈስ፣ እቲ ምስክርነት ዝህብ ዘሎ መንፈስ ንሱ መንፈስ ትንቢት ኢልዎ ኣሎ። ስለዚ ነፍሲ ወከፍና ናይ ትንቢት መንፈስ ዘለና። ነፍሲ ወከፍና እንታይ? ናይ ትንቢት መንፈስ ዘለና። ናይ እምነት ህይወት ኣብ ንነብረሉ ኸዓ ትንቢታዊ ዘርኢ እንዳዘራእና ኢና ንነብር። ጎይታ ይባረክ። ኣሜን። ስለዚ ዘርኢ ኣምላኽ ክዘርእ ከለኻ እቲ ብቑሊ ኣበይ ኣሎ ዝብለካ ኣይትገደሰሉ። ዘርኢ ኣምላኽ ኣብ ትዘርኣሉ እቲ ነገር ዳ ኣበይ ኣሎ፣ እቲ ስብእና ኣበይ ኣሎ ዝብለካ ኣይትገደሰሉ። ንኣምላኽ ኢኻ ተገልግል ዘለኻ። እቲ ንስኻ ትዘርኦ ዘርኢ ድማ ኣምላኽ መስገን ኣብ ካልኦት ሰባት ምድሓን ይፈሪ፣ ኣባኻ ምድሓን ይፈሪ፣ ሃገራት የድሕን፣ ህዝብታት ይቕይስ። ኣምላኽ መስገን። ኣብ መወዳእታ ድማ ኣብታ ትመጽእ ዓለም ድማ ኣብ ምድሪ ዝተኣመንካዮ መንፈሳዊ ሓቂ ጸኒዑ እዩ ዝነብር፣ ንምስክርነትካ ኸዓ ይቐውም። ጎይታ ይባረኽ። ኣሜን ነሰምዕ። ኣሜን ኣሜን። ኣባና ዝዓይ እንታይ እዩ? ትንቢታዊ መንፈስ እዩ። ነፍሲ ወከፍ ኣብ ህይወት እንገብሮ በዚ መንፈስ ተደሪኽና ንፍጽሞ። ምናልባሽ ኣዕሚቕካ ወሲድካ ንኸይትብሉ እምበር ኣብ ምድሪ ዘይመንፈሳዊ ዝበሃል ግብሪ የለን። No matter what፣ ኩሉ ኣብ ህይወትካ፣ ኣብ ደቅኻ፣ ኣብ በዓልቲ ቤትካ፣ ኣብ ሓዳርካ ማለት እየ፣ ኣብ ስራሕኻ፣ ኣብ ሪሌሽንስ ናትካ ርክባት፣ ኮታ ህይወት ዕድል ሂባትካ ሰጎምካዮ ብቓልን ብግብርን ብምሉእ ናይቲ ትንቢታዊ መንፈስ ዘርኢ ክኸውን እዩ ኣምላኽ ጸዊዕዎ። ጎይታ ይመስገን። ስለዚ ኩሉ ንገብሮ ኣብ መወዳእታ ናብታ ናይ ዘላለም ህይወት ወይ ከዓ ናይ ክርስቶስ ህይወት ኢምፕላይ ይገብር ምዃኑ፣ ብዛዕባኡ ይዛረብ ምዃኑ ወይ ከዓ ናቱ ዘርኢ ምዃኑ ምርግጋጽ የድሊ። ጎይታ ይመስገን። ኣሜን። በዓልቲ ቤትካ እንተ ደኣ ትጸርፋ ኮይንካ፣ ጸርፊ ንበዓልቲ ቤትካ ናይቲ ትንቢታዊ መንፈስ ዘርኢ ክኸውን ኣይክእልን እዩ። ኣብኣ ኣብታ ሰብን ኣብቶም ዝሰምዑን ኣብታ ትመጽእ ዓለምን ድማ ክበቁል ኣይክእልን እዩ። ጎይታ ይባረኽ። ኣብ ደቅኻ ትገልጾ ባህሪ፣ ኣብ ደቅኻ ትገልጾ ባህሪ። Don't worry። ኣብ ኣሜሪካ ኣብ ቀዳማይ ዓለም ብዛዕባ ደቅና ክንገብሮ ዝግብኣና ዝንገረና ብዙሕ ብዙሕ ኣይትግበሩ ንሱ። ንሕና ኣብቲ መንፈሳዊ ትንቢት፣ ኣብቲ ትንቢታዊ መንፈስ፣ ኣብቲ ናይ ኣምላኽ መንፈስ ኣብኡ ኮይኑ ንደቅና እንታይ ክንብሎ ኣለና ዝዛረበና ሓቂ ኣሎ። ክንገብሮም ከለና ኮንሾስ ክንኮን ኣለና። ናይታ ትመጽእ ህይወት ዘርኢ፣ ናይታ ተስፋ ዘርኢ ንዘርእ ከም ዘለና። ጎይታ ይመስገን። ስለዚ ናይ እምነት ሰብ ኣምላኽ መስገን ነታ ተስፋ ሕጂ ዋላ እንተዘይሓዛ ግን ሕጂ ይስርሓ። ሕጂ እንተዘይጨበጣ ግን ሕጂ እዩ ቅርጺ ዘልብሳ። ኣብ ትንሳኤ ኣምላኽ መስገን ናይታ ንስኻ ዝተኣመንካያ ብትንቢታዊ መንፈስ ዘራእኻያ ዝሰራሕኻያ ናይታ ህይወት እያ ክብሪ ኢኻ ትወርስ። ጎይታ ይባረኽ። ሃሌሉያ። ቃል ኣምላኽ ክዛረብ ከሎ እቲ ዘርን እቲ ዝዓጽን ናቱ ስራሕ ኣለዎም። እቶም ዝዘሩ ናቶም ዓስቢ ኣለዎም። እቶም ዝዓጽዱ ከዓ ናቶም ዓስቢ ኣለዎም። ኣምላኽ መስገን። ኣብዛ ህይወት እዚኣ ድማ ጎይታ ይመስገን እቲ ንሕና እንገብሮ ኣብ መወዳእታ ከዓ እንታይ ኣለዎ? ዓስቢ ኣለዎ። ናይታ ንስኻ ዝኣመንካያ ተስፋ ማዕረ ክንደይ ናታ ሓቂ ኣብ ምድሪ ገሊጽካ ማተር ገብር። ጎይታ ይመስገን። ኢየሱስ ጎይታ፣ ኣሜን። ስለዚ ኣብ ህይወትና እንታይ እዩ ዘሎ? ትንቢታዊ መንፈስ ዘሎ። ህይወትና ብምሉእ ትንቢታዊ መንፈስ እዩ። ትንቢታዊ ዘርኢ ዘሎ። ኣብ ነፍሲ ወከፍ ስጉምትና ኣምላኽ መስገን ትንቢታዊ ናይ እምነት ዘርኢ ንዘርኢ ከም ዘለና ክስምዓና ኣለዎ። እሱ ኸዓ ብቐጥታ ምስታ ኦልቲሜት ናይ መወዳእታ ናይ ኣምላኽ ዕላማ የላግበና ከም ዘሎ ናቱ ዘርኢ ምዃኑ ክንፈልጥ ኣለና፣ ክንሕዞ ከኣ ኣለና። ጎይታ ይመስገን። ኢየሱስ ጎይታ እዩ። ኣሜን። ክሰምዕ። ሃሌሉያ። ኣብ ካልኣይ ቆሮንጦስ ምዕራፍ 1 ጥቕሲ 20 ነዚ ሓቂ እዚ ብኻልእ መልክዕ ኣቐሚጥልና ኣሎ። ኣብኡ እንታይ ኢልና ኣሎ? ኩሎም ተስፋታት ናይ እግዚኣብሔር ብክርስቶስ እንታይ ኢሎም ኣሎ? ኣሜን ኢልና ኣሎ። ኣሜን። ኣብቲ ናይ እንግሊዝኛ ቃል እንታይ ዝብል? ንኽብሪ ኣምላኽ ድማ ንሕና ኣሜን ኢልና ንዛረብ ኢሉ። እዚ ኣሜን ኢልና ንዛረብ ኢልዎ ዘሎ ነሰሳርሊ ከምዚ ሕጂ ኢሎም ዝበልኩኹም እዚ ዝዛረበ ኣለኹም ኣሜን በሉ ማለት ኣይኮነን። ትሕዝቶ ናይቲ ቃል እንታይ ማለት እዩ? ኩሎም ተስፋታት እግዚኣብሔር ሲ ብዘይ ሕቶ ማለት እዩ። ኮሽን ከይገበርካዮም ከምኡ ምዃኖም ኣሚንካስ ክዝረቡ እዮም ተላኢኾም ተነጊሮም። ስለዚ ኩሉ ተስፋ ኣምላኽ ጎይታ ይመስገን። ኣሜን። ብዛዕባ ክርስቶስ ዝፈልጥ ሓቂ ብምሉእ ተንብቦ ብምሉእ እስኻ ክትዛረቦ ኣብ ኣምላኽ ሲ እሱ ኣሜን እዩ፣ ልክዕ እዩ፣ ክዝረብ እዩ፣ ክንገር እዩ ተገሊጹ። ዋይ እንተ ኢልና ከምቲ ዓንቶይ ዝበልኩኹም ኣብዚ ህይወት እዚ ኣምላኽ መስገን ናይ ምዝራእ ተራ ስለ ዘለና ንዘርእ ስለ ዘለና ነታ ትመጽእ ህይወት ብምዝራእ ንገልጻ ስለ ዘለና ማለት እዩ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን ክሰምዕ። ሃሌሉያ። ኣብ ዕብራውያን 11 ጥቕሲ 16 ብዛዕባ እቶም ናይ እምነት ኣቦታት ክዛረብ ከሎ ቃል ኣምላኽ ኣምላኽ ኢሉ ነቶም ብእምነት ኣሚኖም ነታ ህይወት ዝተዛረብዋ ዝገለጽዋ ብመንፈሶም ዘርኣይዋ ካብልሽ ባሮት ኣምላኽ ብዛዕባኦም ከምዚ ኢሉ ኣምላኽ ናይ ሓቂ ከምቲ ዝኣመንዎ ንዕኦም ትኾን ሃገር መንግስቲ ናይ ዘለኣለም ርስቲ ኣዳልዩ ስለ ዘሎ ኣምላኾም ተባሂሉ ክጽዋዕ እንታይ ይገብር እዩ? ኣይሓፍርን ኢልዎ ኣሎ። ጎይታ ይመስገን። ኣሜን። እቲ ኣብ ምድሪ ንስኻ ብጽንዓት ብእምነት እስኻ ትዘርኦ ኣብ ሰማያት መንግስቲ ኣለኒ፣ ሃገር ኣለኒ፣ ኣብ ሰማያት ርስቲ ኣለኒ፣ ናይ ወዲ ኣምላኽ ህይወት ኣለ ኢልካ ኣብ መዓልታዊ ህይወትካ ነታ ህይወት ብምዝራእ ተኣሚንካ ክትገልጻ ዝጸናሕካ እግዚኣብሔር ድማ ኣምላኽ መስገን ሰብ ንዓኻ እንታይ ይበለካ ብዘይገድስ ማለት እዩ። ናይ ሓቂ ከምቲ ዝበልካዮ ኣብ ሰማያት እታ ነገር ኣዳልይዋ ስለ ዘሎ ኣምላኽ ናትካ ክበሃል ኣምላኽ ኣይሓፍርን እዩ። ኣሜን። ኣብ በዓትታት፣ ኣብ መከራ፣ ኣብ ሽግር፣ ኣብ ጉስቁልና፣ ኣብ ስደት እንዳሃለኻ ከለኻ ነታ ህይወት ተራ ዲክለር ጌርካያ፣ እንተራ ነቢርካያ፣ እንተራ ሓቂፍካያ እግዚኣብሔር ኣምላኽ፣ ኣምላኽ መስገን። ሃሌሉያ። ኣምላኽካ ተባሂሉ ክጽዋዕ ኣይሓፍርን እዩ። ብርግጽ ከምቲ ዝበልካዮ ከምኡ ኮይና ንሳ እንታይ ጌራ ኣላ? ተዳልያ ስለ ዘላ ጎይታ ይመስገን። ኣሜን ንክሰምዕ። ሃሌሉያ። ስለዚ ኣምላኽ ባረኽ። ህይወትና እንታይ እያ? ዘርኢ ናይ እምነት እያ። ህይወትካ ዘርኢ ናይ እምነት እያ። ህይወትና ብናይ እምነት ኣዋጅ ክምላእ ኣምላኽ ጸዊዕና። ናይ እምነት ኣዋጅ ኣብ ህይወትና ክጸንዕ ኣለዎ። Don't question። ጎይታ ይባረኽ። ኣሜን። ኢየሱስ ጎይታ። ኣሜን። ገለገለ ሰባት እዚ ንሕና ኣብ ምድሪ ኣፕሪሺየት ንገብሮ ብዙሕ ዓይነት በረኸታት ብፍታዎም ለካ ኣለኹ። ብፍታዎም እንታይ ገይሮሞ እዮም? ኣልዮሞ እዮም። They don't care about it. ሃሌሉያ። ብዛዕባ ምፍዋሶም they don't care. Because they know what they are doing. ሃሌሉያ። ኣብ ምድሪ ካብ እግዚኣብሔር ፈውሲ ምርካቦምን ዘይምርካቦምን ብዛዕባ እኳ ክሓስቡ፣ ግዜ እኳ ክህብዎ ዘይደልዩ፣ ጎይታ ይመስገን። ብዛዕባ እቲ ኦልቲሜት ሂሊንግ፣ ብዛዕባ እቲ ዘላለማዊ ፈውሲ፣ ብዛዕባ እቲ ኣብ መወዳእታ ምስ ክርስቶስ ዝጥርፎ ምጥራፍ፣ ብዛዕባኡ ጥራሕ ዝሓስቡ፣ ንዑ ኤግዛልት ዝገብሩ፣ ንዑ ሜዲቴት ዝገብሩ፣ ንዑ ጥራይ ዝሓስቡ ናይ ኣምላኽ ጅጋኑ ኣለዉ። ጎይታ ይመስገን። ኣሜን ኣሰምዕ። ሃሌሉያ። ስለዚ ንሕና ኩላትና ጎይታ ይመስገን ኣንጻር ኩሉ ብድሆታትና ጎይታ ይመስገን ህይወትና ብናይ እምነት ኣዋጅ፣ ብናይ እምነት ዴክላሬሽን፣ ብናይ እምነት ውሳኔታት እዩ ክምላእ ዘለዎ። ምኽንያቱ we have to be very conscious። እንተወሓደ እቲ ንሕና ንእውጆ ናይ እምነት ቃል ኣባና ይፍጸም ከም ፍቓድ ኣምላኽ፣ ኣብ ኣሕዋትና ይፍጸም ከም ፍቓድ ኣምላኽ፣ ኣብ መወዳእታ ድማ ኣብታ ትመጽእ ዓለም ከኣ ጸኒዑ ምስክርነትና ኮይኑ ክመጽእ እዩ። ኣምላኽ መስገን። ኢየሱስ ጎይታ እዩ። ኣሜን ክሰምዕ። ስለዚ ኣነ እንታይ እየ ዝደሊ ዘለኹ ሎማዓንቲ ኣብ መንጎና እንታይ ክገብር ከም ዘለዎ ዝጨንቆ ሰብ ክህሉ የብሉን። ናይ እምነት ናብራ ንበር። ናይ እምነት ናብራ ንበር። እንታይ ገዲሽካ ምስ ነገራትካ ትዛረብ? ናይ እምነት ናብራ ንበር። እንታይ ኢኻ ትደሊ? ፈውሲ ትደሊ? ክርስቶስ ፈውሲ ምዃኑ ኣምልኮ። ኣነ ሎማዓንቲ ኣውጆ ጥራይ ይብለካን እየ። ክርስቶስ ፈውሲ ምዃኑ ሲ ኣምልኮ። Worship it። ሰላም ዲኻ ትደሊ? ኣምላኽ ሰላም ምዃኑ ኣብ ህይወትካ ኣውጆ። ኣምልኮ። ስለዚ ኣብ ህይወትና ኣምላኽ መስገን እንታይ ክንገብር ከም ዘለና ክጨንቀና ኣይግባእን እዩ። እዘን ካብ ክርስቶስ ዝተዋህበና ግዜ ናይ ምንባር ዓመታት ማለት እዩ። ዘርኢ ክንዘርኣለን ዝተዋህበና ዓመታት እየን። ናይ ምዝራእ ዘመን ምዃኑ ክስምዓና ኣለዎ። ኣምላኽ መስገን። ናይ እምነት ህይወት ማለት ናይ ምዝራእ ዘመን እዩ። ህይወት ኢኻ ትዘርእ፣ ክርስቶስ ኢኻ ትዘርእ፣ ክርስቶስ ኢኻ ትዛረብ፣ ክርስቶስ ኢኻ ትእውጅ፣ ክርስቶስ ኢኻ ተምልኽ። ዘርኢ እዩ። ኣብ ሰማያት ድማ ኣምላኽ መስገን ሓደ እዋን ኣብ ሰማያት ድማ ናይቲ ዘርእኻ ስብእና ናቱ ኣካል ክግለጽ እዩ። ጎይታ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ቃል ኣምላኽ ኣብ መዝሙር ዳዊት ሲ 42:3 ተራሪና፣ ከምኡ ድማ 115 ጥቕሲ 3 ወይ ከዓ ካብ 2 ክሳብ 5 ኣብኡ ዝገርም እዩ። ጸሓፊ ናይ መዝሙር ዳዊት ለይትን ቀትርን ንብዓት ተቐለብኩ ኢሉ። ለይትን ቀትርን እንታይ ገበርኩ? ንብዓት ተቐለብኩ ኢሉ፣ በኸኹ ኢሉ። እሳቶም ድማ እግዚኣብሔር ኣምላክካ ኣበይ ኣሎ ኢሎም ሓተቱኒ ኢሉ። ሃሌሉያ። ለይትን ቀትርን ንብዓት ተቐለብኩ፣ እሳቶም ድማ እግዚኣብሔር ኣምላክካ ኣበይ ኣሎ? ዓለም ኩሉ ግዜ ንናይ እምነት ሰብ ኣምላኽ መስገን ኣምላክካ ኣበይ ኣሎ እያ ትብሎ። ዓለም ኩሉ ግዜ ንናይ ኣምላኽ ሰብ እንታይ እያ ትብሎ? ንናይ እምነት ሰብ ኣምላክካ ኣበይ ኣሎ እዩ ዝብል። ዲያብሎስ ከምኡ እዩ ዝገብር። ንክርስቶስ ክፍትኖ ከሎ እውን ከምኡ ኢልዎ። ኣይኮነን ድዩ? ወዲ ኣምላኽ ተኾይንካ ከምዚ ግበር ኢልዎ። እስኪ ወዲ ኣምላኽ ተኾይንካ ሲ ከምዚ ግበር ኢልዎ። ወዲ ኣምላኽ ተኾይንካ እዛ ኣርእየኒ ኢልዎ። ወዲ ኣምላኽ ተኾይንካ ከምዚ ሒዝካ ኣርእየኒ ኢልዎ። ዳዊት ድማ ከምኡ ኢሉ፣ ለይትን ቀትርን ንብዓት ተቐለብኩ፣ ብኽያት ተቐለብኩ፣ ኣምላክካ ኣበይ ኣሎ ይብሎ ኢሉ። ኣብ መዝሙር 115 ሽዑ እቲ መልሲ ኣብኡ ኣሎ። ኣምላኽና ኣብ ሰማያት ኣሎ፣ ዝደለዮ ድማ ይገብር ኢሉ። ንሕና ግን ኣምላኽ መስገን ድሌት ናይ ኣምላኽና ከዓ ንፈልጦ ኢና። ገሊጽልና እዩ ኣምላኽ። ኣሜን ዶ? ዝደለዮ ይገብር ኢልና ሲ ሽፉን ኣይኮነን። ቃል ኣምላኽ ክዛረበና ከሎ ኣብ ቀዳማይ ቆሮንቶስ ምዕራፍ 2 ካብ 10 ክሳብ 12 ከምኡ ኢልና ኣሎ። ነቲ ካብ ኣምላኽ ዝተዋህበና ነገር እንታይ ምዃኑ ምእንቲ ክንፈልጥሲ መንፈስ ኣምላኽ ተቐቢልና ኢና ይብል። መንፈስ እዛ ዓለም እዚኣ ዘይኮነሲ መንፈስ ኣምላኽ እንታይ ጌርና ኢና? ተቐቢልና ኢና። ስለዚ እግዚኣብሔር እንታይ ይደሊ ንፈልጥ ኢና። ኣብ መንፈስና ይርዳእና እዩ፣ ይስምዓና እዩ፣ ንፈልጦ ኢና። ኣብ ብሉይ ኪዳን ግን ኣምላኽ መስገን ዳዊት ከምኡ ዘሚሩ፣ ኣምላኽና ኣብ ሰማያት ኣሎ፣ ድሌቱ ድማ ይገብር ኣሎ ኢሉ። ድሌት ኣምላኽና ህይወት እዩ። ኣሜን። ድሌት ኣምላኽና እንታይ እዩ? ናይ እምነት ናብራ ክንነብር እዩ። ድሌት ኣምላኽና ነታ ኣብ ሰማያት ትግለጽ ህይወት ሎሚ ብእምነት ንዓ እንታይ ክንገብራ? ክንዘርኣ እዩ። ሃሌሉያ። ኣነ ናይ ሎማዓንቲ መልእኽተይ እሱ እዩ። እምነት ዘርያ እዩ ዝብል እዩ። እምነት እንታይ እያ? ዘርያ። ኣብ ናይ ምዝራእ ዘመን ኢኻ ዘለኻ። ትዘሪ ኢኻ ዘለኻ። ኣይትደነቕ። ትዘሪ ኢኻ ዘለኻ። ትዘሪ ኢኻ ዘለኻ እዩ። እቶም ዘራእቲ ድማ ቃል ኣምላኽ ክዛረብ ከሎ ብንብዓት እዮም ዘሩ ኢሉ። ሃሌሉያ። ብመከራ እዮም ዘሩ። ብምድፍፋእ እዮም ዘሩ። ብድኻም እዮም ዘሩ። ብሽግር ብምሕላፍ እዮም ዘሩ። ጎይታ ይመስገን። ብቓንዛ እዮም ዘሩ። ብጭንቀት እዮም ዘርኡ። ኣብ ከቢድ ጭንቀት ኮይኖም እዮም ዘርዎ። ኣብ ከቢድ መከራ ኮይኖም እዮም ዘርዎ። ምኽንያቱ ከምቲ ኣብ መእተዊ ዝበልኩኹም፣ ጎይታ ይመስገን፣ ንሕና ገና እቲ ናይ መወዳእታ እንዳኣተት ኣይገበርናዮን፣ ኣይዓጸናዮን ዘለና። ኣብ መወዳእትኡ ኣምላኽ መስገን ክርስቶስ ኢየሱስ ምስ ተገልጸ ግና እያ ትብል እታ ቃል። ንሱ ምስ ተገልጸ፣ ንዑ ከም እንመስል፣ ብልክዕ ንዑ ከም እንመስል እንታይ ንገብር ኢና? ክንፈልጥ ኢና። ስለዚ ኣምላኽ መስገን ነቲ ናይ መወዳእታ ኣብ ቅድሚ ክርስቶስ ቆይምና ካብ እግዚኣብሔር ኣቦና ንዓጽዶ ናይ ዘለኣለም ህይወት እናሓሰብና ሎሚ ናይ ዘርኢ ህይወት ንነብር ከም ዘለና ክስምዓና ኣለዎ። ኮንሾስ ክንኮን ኣለና። ብቓልን ብግብርን ኣብ መገድና ንገብሮ ኩሉ ነፍሲ ወከፍ እግዚኣብሔር ዝበካ ዕድል፣ ምስ ሰባት ዝበካ ዕድል፣ ኣብ ቤተክርስትያናት ዝበካ ዕድል፣ ኣብ ሓዳርካ ዝበካ ዕድል፣ ኣብ መንገድኻ ኣብ ምእታውካ ኣብ ምውጻእካ ዝበካ ብምሉእ ዕድል፣ ኣብታ ናትካ ናይ ህይወት ዘርኢ ሓደ ነገር ክትውስኽ ኣምላኽ ዕድል ሂብካ ኣሎ ማለት እዩ። ዘርእኻ እንተ ጸቢቑካ መጻኢኻ ክጽብቕ ኣሜን ይሰምዕ። ኣሜን ኣሜን። ሓደ ባህል ኣለና ኣነ ብዙሓት ሰባት ዝብልዎም ክኾን ይኽእል እዩ። ኣነ ግን ይጥቀመሉ እየ፣ ኣብ ብዙሕ ኣጋጣሚ ይጥቀመሉ እየ። መጻኢኻ ክነግረካ ዘርኢኻ ኣርእየኒ። ዘርእኻ ኣርእየኒ፣ መጻኢኻ ክነግረካ። ዘርእኻ ኣርእየኒ፣ መጻኢኻ ክሕብረካ። መጻኢኻ እንታይ ከም ዝመስል ኣይካንቴል። ዘርእኻ ኣርእየኒ። ኣምላኽ ይመስገን። ዘርእና፣ ናይ እምነት ዘርእና ክጸፍፍ ኣለዎ፣ ክሕይል ኣለዎ፣ ኣንጻር ብድሆታት ክኸውን ክኽእል ኣለዎ። ክንዘናጋዕ ኣይግባኣናን እዩ። ጎይታ ይመስገን። ኣሜን። ኣብ ምድሪ ንረኽቦ ኩሉ ዓይነት በረኸት ሰናይ እዩ፣ ጥዑም እዩ፣ ጽቡቕ እዩ፣ ሓጢኣት እውን ኣይኮነን። ዘርእና ከይነጸብቕ ግን ክዓግተና ኣይግባእን እዩ። ምኽንያቱ ብዙሕ ግዜ ሰበኽቲ ዘይሰብክዎ ኣብቲ ቃል ዝረኣኽዎ ማለት እዩ። ኣብታ ናይ እምነት ኣቦታት ርኢኹማሲ ገሊኦም ድማ እያ ትብል፣ ቀይርዋ እዩ። እታ ፓራዳይምሲ ሽፍት ገይርዋ። ነገስታት ሰዓሩ፣ ኣንበርከኹ፣ ፍትሒ ኣመሓደሩ ገለ ኢሉ ኣብ ዓበይቲ ኣቺቭመንትስ ምስ ጠቐሰሲ ገሊኦም ከኣ ኢሉ ሽዑ። ገሊኦም ግን ዝሓሸ ትንሳኤ ምእንቲ ክረኽቡ ኢሎምሲ ነቲ ክረኽብዎ ዝግባኦም ዝነበረ ሓለፋ ኣይንደልን ኢና ኢሎም። What kind of revelation is this? ሃሌሉያ። ፍትሒ ይኹንኩም ተባሂሎም፣ ካብ ተኣሰርኩሞ ውፁ ተባሂሎም፣ ኣይንደልን ኢና ኢሎም። ንብክርስቶስ መከራ ምጽጋብ፣ ኣብቲ መከራ ድማ ነታ ህይወት ምዝራእ፣ ንብክርስቶስ ሽግር ምርካብ፣ ኣብኡ ድማ ንክርስቶስ ምግላጽ፣ ንዕኡ ምዝራእ ከም ሓለፋ ርእዮሞ። እቲ ፕሮሰስ እቲ ኣብ ህይወቶም ከቋርጽ ኣይደልይዎን። ሃሌሉያ። እግዚኣብሔር ድማ ብምርዳእ ብእምነት ስለ ዝገበርዎ፣ እግዚኣብሔር ከኣ ከምኡ ዓይነት ህይወት ሂብዎም። ናይ እምነት ጀጋኑ ከኣ ተባሂሎም። ስለዚ ኣምላኽ መስገን ህይወትና ኣነ ንክልቲኡ ዓይነት ከይዲ ክትዳሎ፣ ኣብ መወዳእታ ድማ ኩሉ ብቓልን ብግብርን ንዘርኦ ነታ ናይ መወዳእታ ተስፋ፣ ነታ ኩሎም ናይ እምነት ኣቦታት ዘይወረስዋ ተስፋ ንዓኣ ኢምፕላይ ዝገብር፣ ንዓኣ ዘርኢ ምዃኑ ክነራግጽ እደሊ። ጎይታ ይባረኽ። Do you know guys፣ ኩሎም ኣመንቲ፣ ኩሎም ናይ ብሉይ ኪዳን ቅዱሳን ንክርስቶስ ክሳዕ ሕጂ ኣይለበስዎን። እታ ቃል ከመይ እያ ትብል? ዝሓይሽ ንዓና ምስ ሓረየ ምሳና ኮይኖም ፍጹማን ምእንቲ ክኾኑ። ንሕና እውን ሕጂ ነታ ህይወት ብእምነት ኢና ንነብራ ዘለና። እምነት ተወዲኡ እታ ህይወት በይና ትግለጸሉ ዘመን ከኣ ኣሎ። ኣሜን ዶ ክሰምዕ? እምነት ክውዳእ እዩ። ኣሜን ኣሜን። እምነት ክውዳእ እዩ። ተስፋ ክውዳእ እዩ። እታ ህይወት ምስ መጸት፣ ክርስቶስ ምስ መጸ፣ ክርስቶስ ልክዕ ምስ ተገልጸ፣ ንሕና ከኣ ልክዕ ብኣቦ ተፈቒርና ንዕኡ ከም እንመስል፣ ናቱ ክብሪ ከም ዘለና፣ ጎይታ ይባረኽ፣ ምስ ረኣና እምነት ከብቅዕ እዩ። ስለዚ ኣብ መንጎ ሕጅን ኣብ መንጎ ምብቃዕ ናይታ እምነትን ዘሎ እዋን ናይ ዘርኢ እዋን እዩ። ዝተፈለየ ዘርኢ፣ ናይ ህይወት ዘርኢ እንዘርኣሉ ዘመን እዩ። ጎይታ ይባረኽ። ናይ ምዝናይ እዋን ኣይኮነን። ኣሜን። ስለዚ ህይወትካ በየን ይሓልፍ ኣሎ ብዘየገድስ፣ it doesn't matter። I just want you to spare ክገብረኩም ስለ ዘለኹ ሕጂ። ህይወትካ ሲ ብድላይ ዓይነት ሲቹዌሽን ይሕለፍ ብዘይገድስ፣ ኣብ ቃል ኣምላኽ ናይ እምነት ናይታ ህይወት ዘርኢ ናይ ምዝራእ ጥበብ ሂብካ ኣሎ። ጻዕሪ እኳ እያ ዘይደሊ። ህይወት ክርስቶስ ንምዝራእ ኣብ ቤተ መንግስታት ምኻድ ኣየድልየካን እዩ። ህይወት ክርስቶስ ንምዝራእ ባንክታትካ ምምላእ ኣየድልየካን እዩ። ህይወት ክርስቶስ ንምዝራእ ዝተመቻቸአ ኢንቫይሮንመንት ኣየድልየካን እዩ። ህይወት ክርስቶስ፣ ጎይታ ይመስገን፣ ብእምነት፣ ብኣዋጅካ፣ ብምርዳእካ፣ ምስ ኣምላኽ ብትገብሮ ሕብረት ካብቲ ዘለኻዮ ክትዝራእ ትኽእል እያ። ኣንታ ኣሜን በለኒ። ሃሌሉያ። ፕሬዝ ጋድ። ኢየሱስ ጎይታ፣ ኣሜን። ከምዚ ዓይነት ምርዳእ ዘለዎ ክርስትያን ኦል ራውንድድ ክርስትያን ዝበሃል፣ ኖ ማተር ዋት፣ ብጸጋም እንተኸደ ህይወት ዘርእ፣ ብየማን እንተኸደ ህይወት ዘርእ፣ ብቕድሚት ተመጽኻዮ ህይወት ዘርእ፣ ብድሕሪት ተመጽኻዮ ከዓ ህይወት እዩ ዝዘርእ። ኣብ ህይወት ምዝራእ ዝተጸምደ ሰብ እዩ። ጎይታ ይመስገን፣ ኢየሱስ ክርስቶስ ዓብዩ። ሕፍዝ ዝበለ ኣሜን ክሰምዕ። ሃሌሉያ። ኣምላኽና ዓብዩ፣ ኣሜን። ፕሬዝ ጋድ። እግዚኣብሔር ከዐውተና እዩ። ሃሌሉያ። ኣዕዊትና ድማ እዩ። ኩሉ ግዜ ኣብ ጉዕዞ ህይወትና ክንርስዖ ዘይብልና እንታይ እዩ? ናይቲ ኣብዛ ዓለም እዚ፣ ኣብዚ ምድሪ እዚ፣ ኣብዚ ኣጋጣሚ እዚ፣ ኣብዚ ክፋል ናይዚ ህይወት እዚ፣ ኣብዚ መድረኽ እዚ ማለት እየ፣ ናይ ግዜን ናይ ስፔስን ታይም እዋን ማለት እየ፣ ኣምላኽ ሂብና ዘሎ ኦፖርቹኒቲ፣ ዕድል፣ ምስ ኣምላኽ ኮፍ ኢልና ጸብጻብ ክንበሉ ኢና። ሓደ ብሓደ ማለት እዩ። ጸብጻብ ክንገብር ኢና። ከምዚ ሎማዓንቲ ዝዛረበኩም ዘለኹ ድማ፣ እግዚኣብሔር ኣምላኽ ነታ ኣብ ምድሪ ትዝራእ ዘላ መንግስቱ፣ ስቲል ነታ ትመጽእ ዘላለማዊት መንግስቲ ዘርኢ ስለ ዝሓስባ፣ ነታ ህይወት ክሳዕ ክንደይ ዘሪእኻያ እዩ ኣምላኽ ክሓትት። ክሳዕ ክንደይ ዘርኢ ጌርካ ኣዳሊኻያ እዩ ክሓተና። ጸብጻብ ክንገብር ኢና ንኣምላኽ። ጎይታ ይመስገን። ስለዚ ኩለን መዓልታትና፣ ደቃይቕና፣ ኩለን እተን ኣምላኽ ዝበና ዕድላት ብምሉእ ማለት እዩ፣ ነፍሲ ወከፍ ሕልፈት ንክርስቶስ ንኢየሱስ ዲፋይን ትገብር ከም ዘላ ምርግጋጽ የድሊ። ከምቲ ዓንተይ ዘልኩኹም፣ ሌት ኣሎን ኣብ ቤት ኣምላኽ ብዛዕባ ቃል ኣምላኽ ጥራሕ ዘይኮነሲ፣ ዋላ እቲ ናብራ ባዕሉ፣ እቲ ናብራ ባዕሉ ዘርኢ ክርስቶስ እዩ ክኸውን ተመዲቡ። ኣምላኽ ውሉድ ዝበካ፣ ሓዳር ዝበካ፣ ኣብ መወዳእትኡ ንኣምላኽ ክትመሃሮ እዩ። ኩሉ ክብሪ ኣምላኽ እዩ ዘዘንቱ። ኩሉ ብዛዕባ እታ ትመጽእ ህይወት እዩ ዝዛረብ። እንተ ደኣ ኣተኲርካ ጠሚትካዮ፣ ርኢኻዮ፣ ኤክስትራክት ክትገብሮ እንተ ደኣ ወሲንካ፣ ኩሉ ናይ እግዚኣብሔር ነገር እዩ ዝዛረብ። ኣምላኽ ከኣ ብጽሞና ክሳዕቲ ናይ ኣምላኽ ነገር ዝስምዓና ኣተኲርና ክንሪኦ፣ ሜዲቴት ክንገብሮ፣ ክንሕዞ፣ ምስ መንፈስና ከኣ ክነሰማምዖ ይደልየና እግዚኣብሔር። ጎይታ ይባረኽ። ኣሜን ዶ ክሰምዕ? ክርስትያን ናይ ክርስቶስ ሰብ ናይ ሃበ ተረኽበ ናብራ ክነብር ኣይጸውዖን። We are in a very serious business. ኣንታ ኣሜን ክሰምዕ። ንደቀይ ኣነ ከምዚ ዝብሎም፣ ንደቀይ ክላስ ኣብ ገዛ ክቦም ከለኹ ማለት እዩ፣ ተስፋ ገብር ክሰምዑኒ ማለት እቲ ዝቦም ዘለኹ ሲ ክሕዝዎ ማለት እየ። ኣብዚ ዓዲ ብድሆ እዩ ትፈልጡ ኢኹም። ሓሙሽተ ቆልዑ ኣለውና። ኣነ ክላስ ኣለና፣ ክላስ ኣለና፣ ኩሉ ግዜ ኢና ንራኸብ። እጂ ሓደ ካብቲ ዝብሎም፣ ምስዛ ዓለም እንደ ከባትኾም ደልየ፣ ባይዘወ ይርዳእና ኣሎ ድዩ? ምስ ዓለም ምብታኽ ማለት ሲ ውሽጣዊ ውሳነ እዩ፣ ብምርዳእ ዝግበር ውሳነ እዩ። ኣብዛ ዓለም እንዳሃለኻ ሲ ምስ ዓለም ተባቲካ ምንባር ማለት እዩ። ኣብ ጉዳያት ናይዛ ዓለም እንዳተሳተፍካ ከለኻ ሲ ግን ከኣ ተበቲኽካ፣ ካብ ዓለም ተበቲኽካ ምንባር ማለት እዩ። ኣምላኽ መስገን። ኣብ ስራሕ እንዳሃለኻ፣ ምስ ሰብካ ስራሕ እንዳስራሕካ ከለኻ ሲ ግን ከኣ ኣብ ዝተፈላለየ ዓለም፣ ኣብ ዝተፈላለየ ውሳነ ምንባር ማለት እዩ። ብኻልእ ጥበብ ምንባር ማለት እዩ። ጎይታ ይመስገን። ስለዚ ኣነ በቃ እቲ ናቶም ኤክስፔክቴሽን ሕጂ ዓብዩ ኣለዎ፣ ዓበይቲ እዮም፣ ይዓብዩ ኣለዎ፣ ማለት ይግብዙ ኣለዎ፣ ገለ እንታይ ኣሎ፣ ድሌት ኣሎ፣ ፓሽን ኣሎ። ሕጂ ኣነ ንዓ ክበትካ ይሕራ ዴይ ኤንድ ናይት። ጎይታ ይመስገን። ቢካዝ ጸላኢ ክጥቀመሎም ኣይደልን እየ። I don't want። ሰይጣን ሲ ንኩሉ ግዜ ከምዚ ይብሎ፣ ኣነ ንሰይጣን ስዒረዮ ኢሎም ኦልዌይስ። ኣነ ስዒረዮ እዮም፣ ናተይ ሕነ ሕነ ከየውፃልኩም ንዓኹም ክትጥንቀቑ ኣለኩም። ኣነ ናለኩም ኣኽል እዮም። ኣይሕንድወልኩምን ኢለ እዮም። ክረኽበኩም መዓልቲ ሓስኮ ወር ተስፋ ህይወት ክለጋ እዩ። ሃሌሉያ። ምክንያቱ ኣይ ሂሚሌትድ ገይረ እየ ይብሎም። ኢንስፓየር ክኾኑ ምእንቲ ኣምላኽ መስገን። ሃሌሉያ። ስለዚ ሓንቲ ነገር ኣላ ንዖም ዝብሎም ኩሉ ግዜ። ንዖም እንታይ ዝብሎም? እዛ ዓለም እዚኣ ኮሌጅ እያ። በቲ ዝርድኦም ቋንቋ ክዛረቡ ኢሉ ማለት እዩ። ኮሌጅ እያ። ሕጂ ኣብ ኮሌጅ ኢኹም ዘለኹም። ኣብ መወዳእታ ናብ ክርስቶስ ኩላትና ክንከይድ ኮልና GPA ኹም ክትንገሩ ኢኹም። ግሬድኩም እንታይ ክትገብሩ ኢኹም? ክትሕበሩ ኢኹም። እቲ ዝገርም ድማ ናይ መወዳእታ እያ። እታ ሽዓ ትንበበልና GPA ሲ ናይ መወዳእታ እያ። ምትዕርራይ የብላን። ኣስመራ ዩኒቨርሲቲ ኮልና እስኳ ካልኣይ ቴስት ገለ ክትገብር ትሓት ገለ መለ ከምኡታት ነይሩ። ኣብ ኣምላኽ ግን ከምኡ የለን። ሕጂ ይርዳእኩም ኣሎ ድዩ? እወ ይብሉ። ስለዚ you are in a serious business። ኮሌጅ ኢኻ ዘለኻ። ኣብ ዓለም ምንባር ማለት ክርስቶስ ሒዝካ ኣብ ኮሌጅ ምንባር ማለት እዩ። ኣብ መወዳእታ ድማ ክርስቶስ እንታይ ይገብር ኣሎ? He's adding, he's marking። እንታይ ይገብር ኣሎ? ነጥቢ ይሕዝ ኣሎ። ምስ ደቂ ክላስካ ትበሃሎ፣ ምስ ኣቦኻ ትበሃሎ፣ ምስ ኣዴኻ ትበሃሎ። ጎይታ ይመስገን። እንታይ ይገብር ኣሎ? ይምዝግብ ኣሎ፣ ይሕዝ ኣሎ። ኣብ መወዳእታ ድማ ግሬድካ ክነግረካ እዩ። According to your grade፣ ከምቲ ዝተዋሃብኩሞ፣ ከምቲ ዘምጻኹሞ ነጥቢ ኸዓ ኣብ ዘለኣለማዊ ስፍራ ስፍራኹም ክውሰን እዩ። ስለዚ nobody wants to be behind። ድሕሪት ክትኮኑ ኣይደልን ኣነ፣ ኣነ እውን ድሕሪት ክኾን ኣይደልን እየ። ስለዚ ኣብ ኮሌጅ ከም ዘለኹም ኣሚንኩም ተመላለሱ ንበሃል። ኣምላኽ መስገን። ኣሜን እስከ በለኒ። ሃሌሉያ። ቀሊል ኣዘራርባ እዩ ዝመስል፣ ግን ጥበብ ዘለዎ ኣዘራርባ እዩ። ጎይታ ይመስገን። ዓለም እንታይ እያ? ኮሌጅ እያ። ኮሌጅ እያ ዓለም። ኣብ ዓለም ምንባር ማለት ሕጂ ኣብ ኮሌጅ ምንባር ማለት እዩ። ኣብ ጽዑቕ ስራሕ ምጽማድ ማለት እዩ ኣብ ክርስትና። ናይ ዘለኣለም ገጽ እግዚኣብሔር እናረኣና፣ ንኣምላኽና ሓቒፍና፣ ኣብ ሕቑፉ ምስኡ ኮይንና፣ ንዘለኣለም ህይወት ናይ ኣምላኽ እነስተማቕረሉ እዋን ክመጽእ እዩ። ጎይታ ይመስገን። ኣሜን። ኣብኡ ዘንብረካ ስፍራ ግን ብጥንቃቐ ሕጂ እንታይ ምግባር እዩ? ምስራሕ እዩ። ጎይታ ይመስገን። ሎማዓንቲ ሓንቲ ነገር እየ ክትወስዱለይ ዝደሊ። ምሕረት ግበሩለይ እንተ ደኣ ዘየጸበቆ እቲ ዘረባ፣ ግን እቲ ፓሽን ናተይ ግን ይፈልጦ እዩ ሓቂ ምዃኑ። ሓንቲ ውሰዱ ሎማዓንቲ። ህይወተይ እንታይ እያ? ናይ እምነት ዘርኢ እያ። That's it። ክንፈርሕ ኣለና ሕጂ። እዛ ህይወት እዚኣ፣ እዛ ናይ እምነት ዘርኢ ንሰርሓላ ዘለና እዋን፣ ዝተጋገየ ኣበሃህላ፣ ዝተጋገየ ከይዲ ከይንኸይድ ክንፈርሕ ኣለና። ከይድና እንተኾይንና ከዓ ቀልጢፍና ክንምለሰሉ ኣለና። ከም እንደገና ዘርእና ነጸብቆ። ዘርእኻ ርእየኒ፣ መጻኢኻ ኣነ ከዓ ክሕብረካ እየ። ጎይታ ይባርኩም። ንጸሊ። ሃሌሉያ። Praise God. Yes, Lord Jesus. እስኪ ንባርኮ ንጎይታ። ተመስገን እግዚኣብሔር። እስኪ ምስቲ ቃል ንሰማማዕ። ጎይታ ይባረኽ። ኣምላኸይ ሰሚዐ ኣለኹ እስኪ በልዎ። ህይወተይ ናይ እምነት ዘርኢ እያ ሰሚዐ ኣለኹ። ንጸጋም ተበልኩ፣ ንየማን ተበልኩ፣ እስኻ ኣብ ህይወት እትበኒ ዕድላት ብምሉኡ ናብታ ናይ መወዳእታ ተስፋ እታ ዘርኢ ተርኢ ከም ዘላ ከረጋግጽ ይበልዎ። Forgive me፣ ነቲ ናይ ዝሓለፈ እዋን ምሕረት ግበረለይ እግዚኣብሔር። ዝተሓዋወሰ ዘርኢ ኣብ ዝሓዝኩሉ ምሕረት ግበረለይ በልዎ። ከም እንደገና ብህይወት ኣንቢርካ ኣለኻ፣ ዕድል ሂብካ ኣለኻ። ክጸብቕ መንገደይ ከዕሪ ዕድል ሂብካ ኣለኻ። ኣምላኸይ፣ ሃሌሉያ። ዘርአይ ከጸብቕ ደግፈኒ በልዎ። ናይ እምነት ዘርኢ፣ ቃላትካ እንዳተኣመስኩ፣ ጽሑፍ ቃልካ እናኣወጅኩ፣ ነቲ ዝበልካዮ ቃል እናኣመንኩ፣ ብእምነት ኣብ መከራ ይህሉ ኣብ ዓወት፣ ኣብ ሓጎስ ይሃሉ ኣብ ሓዘን፣ it doesn't matter፣ ብዘየገድስ፣ ኣብ ኩሉ ኩነት ናይ እምነት ህይወት ክዘርእ ደግፈኒ በልዎ። ኣምላኽ መስገን። ዕቱብ ክኸውን ደግፈኒ በልዎ። ሃሌሉያ። ነታ ጉዕዞ ክውዳእ፣ ጸኒዐ ክውዳእ፣ ክሳብ መወዳእታ ክውዳእ። ሃሌሉያ። ንልበይ ሓልዎ በሎ። ንልበይ ሓልዎ እግዚኣብሔር። ብጎይታ ብየሱስ ጽልይ ኣለኹ እግዚኣብሔር። ብየሱስ ክርስቶስ ስም ደግፈና ጎይታ። ደግፈና እግዚኣብሔር። ኣዒለና እግዚኣብሔር። ኣበርትዓና እግዚኣብሔር። ብስልጣን ወዲ ኣምላኽ ህይወት ክንዘርእ ደግፈና ኣምላኽ። እምነት ክንዘርእ ደግፈና ኣምላኽ። ነታ ናይ መወዳእታ ተስፋ ዝገልጽ ናትካ ነገር ክንዘርእ ደግፈና እግዚኣብሔር። ሃሌሉያ። Thank you, Jesus.